መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ክትበርር እንተዘይክኢልካ ጉየ፣ ክትጎይ እንተዘይክኢልካ ሰጉም፣ ክትስጉም እንተዘይክኢልካ እውን ኣንፋሑኽ። ካብ ምንቅስቓስ ግን ፈጺምካ ደው ኣይትበል ዝብል ወርቃዊ ብሂል፣ ህይወት ብዘየቋርጽ መስርሕ ምንቅስቓስ ከም እትግዛእ ኮሊዑ ዘርኢ ምኽሪ እዩ። ካብዚ ክውንነት ዝፍለ ሃለዋት እንተልዩ ግን፣ ብሓጺሩ ምንባር ተቋሪጹ ኣሎ ናብ ዝብል መደምደምታ ንኸነምርሕ ክንግደድ ኢና። ሕሉፍ ተወኪሱ ኣብ ህሉው ጸቒጡ መጻኢ እናተነበየ ዝኸይድ ፍልስፍና ህይወት ምኽታል ማለት ንጭቡጥ ውጽኢት ዝቐረበ ይገብረና። ምስ ውዱእ ዓቕምና ንዝመጣጠን ሽቶ ሰሪዕና፣ ግብራውን ተዓቃንን ጻዕሪ ኣካይድና፣ ኣብቲ ዘየቋርጽ ምንቅስቓስ ዝብል ክብሪ ዓሲልና ኣሎና ማለት እዩ። ምህላው ጥራሕ ዘይኮነስ ናብ ምዃን ዘብጽሓና መተካእታ ዘይብሉ ሕርያ ከኣ እዚ እዩ። መንእሰይ ሓድሽ ሓሳብ ኮነ ኣበርክቶ ዓጢቑ ነቲ ዘይባተኽ ሰንሰለት ሕብረተሰብን ሃገርን ክቐጽል ዘይስገር ግዴታ ኣለዎ። ግን ነዚ ብኸመይ ክዋጽኦ ይግባእ ንዝብል ሕቶ ንምምላስ ናይ ነፍሲ ወከፍና መልሲ ይጠልብ። ንሓደ ቀሪቡ ንኻልእ ዘይርሕቆ፣ ጽግዕ ወይ ድንን ኢልካ ዘይተሕልፎ ናይ ወትሩ ዛዕባና እዩ። ካብዚ ምቕሉል ተርኣ ንምብርካት እትህቅን መደብኩም መደብ መንእሰያት ንሎሚ እውን እንሀት ስሩዕ ምድላዋታ ወጋጊና ኣብ ግዜኣ ትርከብ። ኣኣብ ዘለኹሞ ምዉቕ ኣኽብሮታዊ ሰላምታና ክበጽሓኩም ናይ ወትሩ ዕድሜና ተቐበሉ። ክሳዕ መፈጸምታ ትሕዝቶታትና መደብ ብምውሃድ ምሳኹም ዘለኹ ሳሙኤል መንግስተኣብ እየ። ብሩኽ ምክትታል። ታሪኽ ጸብጻብ ናይ ዝሓለፈ ጥራይ ኣይኮነን፣ ትርጉም ናይ ዝሓለፈ እውን እዩ። ትርጉም ናይ ዝሓለፈ ስለ ዝኾነ ድማ ብኣተሓሳስባን ፍልስፍናን ናይቲ ዝትርጉሞን ዝቕበሎን ዘሎ ወለዶ ክጽሎን ክውሰንን ግድን እዩ። ህሉው ወለዶ ከም ታሪኽ ኤርትራ ዝፈልጦን ንመጻኢ ትውልዲ ከመሓላልፎ ዝደልን እምበኣር፣ ነቲ ካብ ጥንቲ ኣትሒዙ ፈኸም እናበለ ናይ ካልኦት ዕብለላ እናፈንጥሐ፣ ዕንቅፋታትን መሰናኽላትን እናሰገረን እናጠሓሰን ንዘመናት ድሕሪ ምስላይ፣ ኣብ መወዳእታ ሓይሉን ዓብሊሉን ናብ ናጽነት ዘብጽሐ መስመር ካብ ታሪኽና እዩ። ነዚ ተተመላሊስና ክንውከሶ፣ ደጋጊምና ክንኩልዖ፣ ምስ ህልውን መጻእን ክውንነትና ኣርዒምና ክንነብሮ ይግባእ። በዚ ድርኺት ንሃገራዊ ጉዕዞ ታሪኽ ሃገርና ብሓፈሻዊ መልክዑ ዝዳህሰሰ ትሕዝቶ ኣብ ናይ ዝሓለፈ ሰሙን መደብና ኣቕሪብናልኩም ኔርና። መቐጸልትኡን ናይ መወዳእታ ክፋሉን ከነስዕብ። እንግሊዝ ንኤርትራ ክሕዛ ዝተበገሰሉ እዋን፣ ንህዝብና ናጽነቱ ከጋናጽፎ ምዃኑ ተመባጺዑ እዩ ኣትዩ። ነዚ ዝሰምዑ ብኣሽሓት ዝቑጸሩ ኤርትራውያን ወተሃደራት ኢጣልያ፣ ሰራዊት ኢጣልያ ረራሕሪሖም፣ ገሊኦም ናብ ሰራዊት እንግሊዝ ክስለፉ ከለዉ፣ ገሊኦም ድማ ነናብ ዓድታቶም ተበታተኑ። የግዳስ፣ እንግሊዝ ኤርትራ ምስ ሓዘ፣ መልሓሱ ዓጺፉ ንህዝብና ክገዝእ ጀመረ። ሓድነት ህዝብና ንምልሕላሕ፣ እቲ እኩይ ሜልኡ ሜላ ፈላሊኻ ግዛእ ከተግብር ሃቀነ። ንህዝብና ብሃይማኖት፣ ቀቢላን ኣውራጃን ክፈላሊ ተጓየየ። ኣብ እዋን ምውሳን መጻኢ ዕድል ኤርትራ ድማ፣ ንኤርትራ ኣብ ክልተ ናይ ምምቃል ውዲት ኣሊሙ ክሰርሓሉ ጀሚሩ። እቲ ናይ ምምቃል ውዲት ብተሪር ተቓውሞ ህዝብናን ሓርበኛታት ደቁን ሃገራውያን ሰልፍታቱን ፈሺሉ ተሪፉ እዩ። ፈደረሽን ምስ ኢትዮጵያ። ህዝቢ ኤርትራ ብዘይድሌቱ ብመሰረት ብይን ውድብ ሕቡራት ሃገራት 390 AV 2 ታሕሳስ 1952 ን10 ዓመታት ብፈደረሽን ምስ ኢትዮጵያ ክተኣሳሰር ተገደደ። ይኹን ደኣ እምበር፣ ኢትዮጵያ ነቲ ፈደረሽንን ፈደራላዊ ትካላትን ናይ ኤርትራ ብምጥሓስ፣ መሰላት ህዝቢ ብምግሃስን ንመንግስቲ ኤርትራ ብምቁጽጻርን ስማውን ከም ዘይሰርሕን ብምግባር፣ ብሕዳር 1962 ነቲ ፈደራላዊ ብይን ሰሪዛ ንኤርትራ ኣብ ትሕቲ ቀጥታዊ መግዛእታ ኣእተወታ። ነዚ ተግባር እዚ ዝተቓወሙ ኤርትራውያን ግዳይ ማእሰርትን ስደትን ኮኑ። ይኹን ደኣ እምበር፣ ህዝብና ነዚ ተግባራት እዚ ኣትሪሩ ተቓዊሙን ንናጽነቱን ሃገራዊ መሰላቱን ክብሩን ተላዒሉ ተጋዲሉ። ህዝቢ ኤርትራ ሰላማዊ ሰልፍታትን ኣድማታትን ኣካይዱን ናይ ጥርዓት መዘከራት ናብ ሕቡራት ሃገራት ሰዲዱን። ከም ነጸብራቕ ናይዚ ተቓውሞታት፣ ብ1958 ምእንቲ ሓርነቱን ናጽነቱን ዝቃለስ ብሽም ማሕበር ሸውዓተ ዝፍለጥ ምንቅስቓስ ሓርነት ኤርትራ ወይ ሓረካ ኣቑሙ። እዚ ውድብዚ ሃገራዊ ፕሮግራም ኣውጺኡ ኣብ ሓጺር እዋን ብዙሓት ዜጋታት ከቃልስ ጀመረ። ሓረካ ኣብ ታሪኽ ተቓውሞ ህዝብና ሓደ ስጉሚ ንቕድሚት እዩ ነይሩ። ይኹን ደኣ እምበር፣ ብባርባራዊ ኣገባብ ፖሊሲ ስርዓት ሃይለ ስላሴ ተገፊዑ፣ ብዙሓት ኣባላቱ ኣብ ማእሰርቲ ተዳጒኖም። ብረታዊ ተጋድሎና። ህዝቢ ኤርትራ ምእንቲ ፍትሓዊ መሰልን ርእሰ ውሳኔኡን ሓርነቱን ናጽነቱን ብሰላማዊ መንገዲ ዘካየዶም ቃልስታት ብሓይሊ ፖሊስ መግዛእቲ ኢትዮጵያ ስለ ዝተደቑሰን ኣብ ዕጹው መንገዲ ስለ ዝበጽሐን፣ እቲ እንኮ ኣማራጺ ንጸላኢ በቲ ዝርድኦ ቋንቋ ንምግጣም ኮነ። ብ1 መስከረም 1961 ከኣ ብመሪሕነት ጅግና ሓርበኛ ስዉእ ሓምድ እድሪስ ዓዋተ ብረታዊ ቃልሲ ጀሚሩ። ሰውራ ኤርትራ ናይ ህዝብና ሃንቀውታ ስለ ዘንጸባረቐ፣ ሓፋሽ ህዝብና ኣብ ጎኑ ደው ኢሉ ዘድሊ ንዋታውን ሰብኣውን ሞራላውን ደገፍ ብምሃብ፣ ንኹሉ ወራራትን ውዲታትን ሓይሊ መግዛእቲ ክምህ ዘይብል መኸተ ኣካይዱ። ኣብቲ መጀመርያ 10 ዓመታት ብረታዊ ቃልስና ናይ ህዝብና ድልውነት ንመኸተ ልዑል እኳ እንተነበረ፣ ብቑዕ መሪሕነት ስለ ዘይረኸበ፣ በቲ ዝግባእ ክኸትትን ከበርክትን ኣይከኣለን። ካብ 1970 ንደሓር ግን፣ ህዝባዊ ሓይልታት ሓርነት ኤርትራ ብቑዕ ፕሮግራም ኣስፊሩን ቅኑዕ መስመር ተኸቲሉን፣ ኣብ ቅዲ ዝተናውሐ ኲናት ንህዝቢ ኣንቂሑ፣ ወዲቡን ኣዕጢቑን። ህዝቢ ኤርትራ ብቑዕ መሪሕ ረኺቡ ቃልሱ ኣብ ዘካየደሉ 20 ዓመታት እውን ብዙሕ ውረድ ደይብ ርእዩን ተስፋ ከይቆረጸ መኪቱን እዩ። ገለ ካብቶም መረርቲ መድረኻት ወቕቲ ምዝላቕ 1978ን 79 ሻድሻይ ወራርን ክጥቀሱ ይኽእሉ። ማዕረ እዞም ክልተ ኣይኹን ደኣ እምበር፣ ብዙሓት መረርቲ ውግኣትን ጽንኩራት መድረኻትን ብምስጋር እዩ ኸኣ ህዝቢ ኤርትራ ንዝተፈላለዩ ወራራትን መግዛእትን ተሓባበርቶምን ሓያላት ሃገራትን ብትብዓት መኪቱ ዝተዓወተ። ብ24 ጉንበት 1991 ድማ ንመላእ ሃገርና ሓራ ኣውጺእዋ። እቶም ፍቱናት ሜላታቱ ኸኣ ርእሰ ምርኮሳ፣ ንጸላኢ ብብረቱ ብጥይቱ፣ ሰብን መሬትን ደረጃ ብደረጃ ሓራ ምውጻእ ወዘተ ዝብሉ እዮም ነይሮም። ዝኸበርኩም ተኸታተልትና፣ ትከታተልዎ ዘለኹም ብሃገራዊ ማሕበር መንእሰያትን ተምሃሮን ኤርትራ እናተዳለወ ዝቐርበልኩም መደብኩም መደብ መንእሰያት እዩ። ኣስዒብና፣ ፍቕሪ ዘይቅይሮ ሓቂ ዘርእስታ ሓጻር ዛንታ ክነስዕብ። ድሌት ማቴዎስ ኣብ መስመር ኣላ። ንሎሚ ቀዳማይ ክፋላ። ፍቕሪ ዘይቅይሮ ሓቂ። መዓልቲ እኳ ብልክዕ ክጠቕሶ እንተዘይከኣልኩ፣ ምሸት ካብ ስራሕ ተበጊሰ ንገዛይ እናኸድኩ ከለኹ ምንባሩ ግን ኣይርስዕን። ኣብ ከቢድ ሓሳብ ጥሒለ ስለ ዝነበርኩ፣ ኣብ ከባቢየይ እንታይ ይግበር ኣሎ ናይ ምስትብሃል ዓቕሚ ኣይነበረንን። ሰብ ኣብ ሓሳብ እንተጥሒሉ ንውሽጢ እምበር ንደገ መዓስ ይርኢ ኮይኑ። ሰላም ዝሓፍተይ። ሃንደበት ዝኾነኒ ድምጺ ብድሕረይ ሰሚዐ። ሰንቢደ ንተጸግዓኒ ወዲ ቀው ኢለ ጠመትክዎ። ሓቂ ሓይሽ፣ ክሳዕ ስንባደይ ዝቆጻጸር ኢደይ ንሰላምታ ኣይዘርጋሕኩን። ኣይትሰንብዲ፣ ክላለየኪ ስለ ዝደለኹ እየ። እቲ መንእሰይ ንስንባደይ ከርግእ ብዘይ ቀልዓለም ዕላምኡ ሓበረኒ። ከይተቓወምኩ ዓጸፌታ ክምልስ ኢደይ ዘርጋሕኩ። ኣዒንተይ እውን ንመን ሰላም ይብላ ከም ዝነበራ ከረጋግጻ ኣብ ገጹ ዓለባ። ካብቶም ቀልጢፎም ኣብ ውሽጥኻ ክኣትዉ ዓቕሚ ዘለዎም ምዃኑ ኣብታ ናይ ሓንቲ ወስታ ጠመተ ኣረጋጊጸ። ክምስትኡ ንኽቐርቦ ዝዕድም ስሕበት ነይርዎ። ናይ 2 ዓመታት ኣፍቃሪየይ ቅድሚ 3 ወርሒ ኣጥፊኤ ኣብ ጽምዋ ብምንባረይ፣ ኣጋጣሚ ዘይኮነ ኣምላኽ ኮነ ኢሉ ዝሰደደለይ ተሰሚዕኒ። ሓቂ ሓይሽ ካብ ተፍቅሮን ብልቢ ዝመረጽካዮን ሰብ ብዘይጠቅም ተፈላሊኻ በይንኻ ክትተርፍ ዘስዕበልካ ጭንቀት ተወዳዳሪ የብሉን። ነዚ ንዓይ ገዲፉ ስድርኡ ዘምጽሉ ጓል ሰብ ዝተመርዓወ ጠላም ኣፍቃሪየይ ዘረስዕ ሰብ መንነቱ ብዘየገድስ እናተመነኹ ከለኹ'ዩ እዚ መንእሰይ ረኺቡኒ። ሄርሞን እበሃል። ስሙ ኣላለየኒ። ስመይ ክሕብር ከይተሃወኽኩ ርእሰይ ነቕኒቐ። ብዙሕ ግዜ ከም ዝጥምተኒ፣ ናይ ዕላል ኣጋጣሚ ክፈጥር ግዜ ከም ዝወሰደ ኣዕሊልኒ። ኣነ ኣብ ዝኾነ እዋን ርእየዮ ኣይፈልጥን እየ። ንፍቕሪ ክሓቱኻ ዝደለዩ መንእሰያት ኣብ መገድኻ ጸኒሖም ካብ ዘርእዩኻ ስምዒታት ትግምት ኢኻ። እዚ መንእሰይ ግን ከምቲ ዝበሎ ኣብቲ ነዊሕ ጠመትኡ ሓንቲ መዓልቲ ከስተብህለሉ ኣይከኣልኩን። ክሳብ ኣብ ከባቢ ገዛውተይ ዝበጽሕ ኣፋንዩ ናይታ ምሸት ናይ ፈለማ ሌላና ተዛዚሙ። ንሓደ ሰሙን ኣቢለ ብዝተፈላለየ ምኽንያታት ንሻሂ ፍቓደኛ ስለ ዘይነበርኩ፣ ኣብ ካልኣይ ሰሙን ንመጀመርታ ግዜ ፊት ንፊት ንሻሂ ተቐመጥና። ናይ ቀደም ኣፍቃሪየይ ኣብ ልበይ ዝነበሮ ቦታ ምሉእ ብምሉእ ከውጽእ እኳ እንተዘይከኣልኩ፣ ንሄርሞን ከም ዕቑባ ዝሃበኒ ሰብ ብምሕሳበይ ልበይ ከፊተ ቀረብክዎ። ዕላላቱ መሰጥትን ኣንፈቶም ዘይስሕቱን እዮም። ከምቲ ገለ ደቂ ተባዕትዮ ዝገብርዎ ብዙሕ ናይ ምዝራብ ባህሪ የብሉን። ካብ ኩሉ ፍኹስ ዝበለ ገጽ ስለ ዘለዎ፣ ዕላላቱ እውን ብኽምስታ ስለ ዘሰንዮም፣ ብዘይ ስክፍታ ተዛንየ ክቕመጥን ኣብ ዕላል ብቑጡብ ኣንደበት ክሳተፍን ዕድል ፈጢሩለይ። ብዘይ ቀልዓለም ዝተጠልመት ልበይ ደበስ ረኺባ ዝበልኩሉ ኣጋጣሚ ተፈጢሩለይ። ሄርሞን ንዝነበረኒ ጽምዋ ናብ ነበር ለዊጡ፣ ጩራታት ደስታ ኣብ ውሽጠይ ክቀላቐሉ ሓገዙ በርኪቱ። ሓደ ወርሒ ብዘይመልእ እዋን፣ ወላ እኳ ኣብ ቅድሚኡ ኣይኹን እምበር፣ ካብ ሄርሞን ናብ ሄርሞነይ ተሰጋጊረ። ጥልመት ዘሰንበዳ ልበይ ፍቕርን ኣወዳትን ይቀበሩ ከም ዘይበለት፣ ከም ጠሊ ረኺባ እትጥጥዕ ተኽሊ ዝሓለፈ ረሲዓ ናብ ሓድሽ ፍቕሪ ውጥም ቅልቅል ኢላ። ካብቶም ቀንዲ ንሄርሞን ዘፍተውኒ ረቋሒታት ንዕላለይ ከይኮለፈ ጽን ኢሉ ስለ ዝሰምዓኒ እዩ። ናይ ቀደም ኣፍቃሪየይ ዘይኣምነሉ ዕላላት እንተኾይኑ ክሳብ ዝውድእ ከይተጸበየ ናይ ምኹላፍ ባህሪ ነይርዎ። ብልቢ እየ ዘፍቅረኪ። ድሕሪ ሓደ ወርሒ ንመጀመርታ ግዜ ክስዕመኒ እንከሎ ናይ ውሽጡ ስምዒት ገለጸለይ። ቅድሚኡ ብዙሕ ናይ ፍቕርን ወደሳን ቃላት ኣይሰማዕኩሉን ነይረ። ዝሑል ድዩ ኮይኑ? ኣብ ዝብል ጥርጣረ ክሳብ ምእታው የብጽሕኒ። ኣወዳት ካብ ኣወዳት ከም ዝፍለዩ ይፈልጥ እኳ እንተነበርኩ፣ ናይ ቀደም ኣፍቃሪየይ ዘልመደኒ ብምስኣነይ ግን ተጠራጢረ ነይረ። ካብ ልቢ ከም ዘፍቅረኒ ምስ ተናዘዘ፣ ልበይ ሩፍ ክትብል እየ ሰሚዐያ። ልበይ ፍቕርን ፍርህን ጸንቢራ ተቐቢላቶ። ዝተዳህለት ነብሰይ ዳግማይ ጥልመት ከየጋጥማ ካብ ፍርሂ ተገላገለትን። እዚ ይኹን እምበር ኩሉ ግዜ ክጥለም ከም ዘይተፈጠርኩ ሓስብ ነበርኩ። ህይወት ብዘሰንብዱ ኣጋጣሚታት ዝመልአት ኣይኮነትን። ክልተ ወርሒ ብዘይመልእ እዋን ዕብድብድ ዘብል ፍቕሪ ሒዙኒ። ሄርሞን ንደገ የውፅኦ ኮይኑ እምበር ኣብ ውሽጡ ዝነበረ ናተይ ፍቕሪ መወዳድርቲ ነበሮን። እንተ ደንጉየ ኣብ ሳልስቲ ሄርሞን ኣብ ከባቢ ስርሐይ ደው ኢሉ ክጸንሓኒ ልሙድ እዩ። ኩሉ ግዜ ምርኻብ ስለ ዘየለ ነታ ዘይንራኸበላ መዓልቲ ከም ፈጣሪ ጽምዋ ይሓስባ ነበርኩ። ምዕራፍ ዝተዓጸወ ፍቕሪ ብኻልእ ፍቕሪ ይትካእ ምዃኑ ካብ ተመክሮ ዘረጋገጽኩ ንሄርሞን ምስ ኣፍቀርኩ እየ። ናይ ቀደም ኣፍቃሪየይ ኣብ ውሽጠይ ዝገደፎ ዝኽሪ ምስ ግዜ ክሃስስ ምዃኑ እውን በሪህለይ። ዕጫ ህይወትና ከም ሎቶሪ ዝኾነሉ እዋን የጋጥም ይመስለኒ። ጽቡቕ ዕጫ ሎቶሪ ከም ነነጢሩ ዝበጽሕ፣ ሕጂ ክገልጾ ከለኹ ፎኪስ ዝመስል፣ ግን ከኣ ሓደ ዓቢ ዳግማይ ንዝተኸልክዎ ፍቕሪ ዘዕኑ ኣጋጣሚ ተኸሲቱ። ስዩም ዝበሃል ሓደ መሳርሕቲ መንእሰይ ኣሎ። ሓደ መዓልቲ ሻሂ ከስተየኒ ፍቓደኛ ምዃነይን ዘይምዃነይን ሓቲትኒ። ከም መሳርሕቲ በይንና ሻሂ ሰቲና ስለ ዘይንፈልጥ፣ ሄርሞን ኣፍቃሪየይ እውን ደስ ክብሎ ስለ ዘይክእል፣ እንታይ ከም ዝብሎ ሕርብት በለኒ። ምስ ግዜ ይርስዖ እዩ ብምባል ድማ፣ ሕራይ ዝጥዕመኒ መዓልቲ ዶ ክነግረካ? ብምባል ከረሳስዖ ፈቲነ። ሓቂ ሓይሽ ሻሂ ከስተየኪ ዝብል ወዲ ንፍቕሪ ዝሓተካ ኮይኑ እዩ ዝስምዓኒ። ኣብ ከምዚ እዋን ብፍላይ ነቲ ዝበልካዮ ኣፍቃሪ እንተለካ እንታይ ከም ትምልስ ይኸብደካ እዩ። ንዓኺ ኣዝዩ ዘገድስ ጉዳይ ክሕብረኪ ስለ ዝደለኹ እየ ሻሂ ከስተየኪ ኢለኪ። ስለዚ ሻላ ርኢኺ ትንጸግኒ። ኢሉኒ ስዩም ዕትብ ኢሉ። ዕትበት ናይ ኣዘራርብኡ ኣብ ውሽጠይ ጥርጣረ ፈጢሩ። ካልእ ዝኾነ ይኹን ምስ ሄርሞን ዝፈላለ ጥራይ ኣይኹን ኢለያ ንልበይ። ኣይኮነክን እዩ፣ ዘዋር እዩ፣ ቃል ኪዳን ኣለዎ ዝብሉ ዘረባታት ከይሰምዕ ጸለኹ። ካልእ ዝኾነ ምኾነ ቃል ኪዳን እንተለዎኸ? ዝብል ሕቶ ኣብ ኣእምሮይ ቀዲሙ ተቐልቂሉ። ብዘይተረጋገጸ ስግኣት ኣእምሮይ ክናወጽ ደልዩ። ነብሰይ ፍቕሪ ዘይኮነላ ባሕታዊት ልቢ ተሰኪማ ክትጓዓዝ ዝተፈርደት ኮይኑ ተሰሚዕኒ። ዝኾነ ኮይኑ ምስ ስዩም ኣብ ጣውላ ኮፍ ኢልና። ዕላሉ ከም ነዊሕ ገመድ ሓደ ድሕሪ ሓደ እናጎተተ ብኾለል እዩ ጀሚርዎ። መበገሲ ዕላሉ ፍቕርን ዕርክነትን ዘማእከለ ብምንባሩ ኣበይ ከም ዝዓልብ ጅምር ምስ ኣበለ እየ ፈሊጠ። ኣብ መገዲ ተራኺብካ ክትፋቐር ኣጋጣሚ ዝፈጠሮ ነገር እዩ። ኣብ መገዲ ትፈልጦ ኣፍቃሪ ግን ብዛዕባ ድሕረ ባይትኡ እኹል ሓበሬታ ስለ ዘይብልካ ክትጥንቀቕ ኣገዳሲ እዩ። ከም ዝገመትክዎ ሄርሞን ኣይኮነክን እዩ ክብለኒ ምዃኑ ፈሊጠ። ብምፍታውን ምጽላእን ርእየዮ ዘይፈልጥ ስዩም ገና ከየግሃደለይ እንከሎ ጋኔን መሲሉ ተራእየኒ። ደሓን ኣይኮነክን እዩ ጥራይ እሞ ይበለኒ ብምባል ከንሕን ጀሚረ። ንቑሕ ሕብረተሰብ ኣብ መንጎ ክልተ መስመራት ንዝተጻሕፈ ዝርዳእ እዩ ዝብል ዝውቱር ኣበሃህላ ኣሎ። እዚ ንኽገሃድ ግና ካብን ናብን ስነ-ጥበበኛን ሰዓቢኡን ሓፋሽ ዝህሉ ሰንሰለት ርክብ ምስ ዝንጽር እዩ። ብጥቕልሉ ርክቦም ተተኻኻኢ ዘይኮነስ ተመላላኢ እዩ። ዝስዕብ መለስ ንጉሰ ዘዳለዎ ትሕዞ ነዚ ፍረ ሓሳብ ዝያዳ ከህብትሞ እዩ። ሰውራውያን ጸሓፍቲ ኣብ ጽሑፋቶም ህዝቢ ከም እምነ ኩርናዕ እዮም ዘቐምጥዎ። ኩሉ ቃልሶምን ጻዕሮምን ምእንቲ ህዝቢ እዩ። ስሙ ከም ዝሕብሮ እውን ማሕበርነት ንማሕበራዊ ናብራ ዝውክል ህዝቢ ዝማእከሉን ዝሕመረቱን እዩ። ሰውራውያን ጸሓፍቲ ንህዝቢ ዘይጠቅም ስነ ጽሑፍ ብላሽ እዩ ይብሉ። ንህዝቢ ልዕሊ ዝኾነ ይኹን ፍጡር የቐምጥዎ። ምኽንያቱ ህዝቢ መሰረት ኩሉ እዩ። እቲ ዝጸሓፍ ንዕኡ እዩ ይብሉ። ኣብ ማሕበርነትን ዴሳውን ስርዓታት ህዝቢ ልዕሊ ኩሉ እዩ ዝቕመጥ። ጸሓፍቲ ኣብዘን ስርዓታት ድማ ንህዝቢ ክብሪ ዝህቡን ምእንቲ ህዝቢ ዝሓልፉን እዮም። ስነ ጽሑፋቶም መስትያት ሕብረተሰብ እዩ። ኣብ ርእሰ ማልነት ስርዓት ግን እቶም ጸሓፍቲ እቲ ውልቀ ሰብ እዩ ኣገዳሲ ዝብሉ ኮይኖም፣ ህዝቢ ብስምዒት ዝምራሕ ዘይንቑሕ እዩ ይብሉ። ህዝቢ ብድንቁርንኡ ግጉይ ፍርዲ ዝህብ፣ እንተተኣከበ ስምዒታዊ ዝኸውን፣ ምስ ዝሓየለ ዝጽጋዕ ዘይብሱል እዩ ይውስኹ። ነዚ ንምድራዕ እቲ ለባም ምሉእ ዓለም ዝበሃለሉ ሶቅራጠስ ብእኩባት ህዝቢ ንሞት ተፈርደ። የሱስ ብእኩብ ህዝቢ ንሞት ተፈርደ። መሓመድ ብእኩብ ህዝቢ ተሰደን ከርተት በለን። ባቡላህ ብእኩባት ኣህዛብ ተጨፍጪፉ ተቐትለ። እዞም ዝተጠቕሱ ፍጡራት ግን ንቑሓትን መንገዲ ሓቅን ህይወትን ሓበርቲ ነበሩ። ስለዚ እቲ ስነ ጽሑፋዊ ስራሕ ነዚ ህዝቢ ዝበሃል እኩብ ሰብ ንምንቃሕን ኣተሓሳስብኡ ንምብራኽን ክስራሕ ኣለዎ ይብሉ። እቶም ኣብ መንጎ ጉልታዊ ስርዓት ዝነበሩ ጸሓፍቲኸ በቲ መስፍናዊ ኣተሓሳስባ ተጸልዮም ዶ ኣይተጸልዉን ምስ ዝበሃል ክልተ ነገራት ጎሊሑ ይረአ። ምስቶም መስፍናውያን ዝደናገጹ ጸሓፍቲ ንኽልተ ገጻት እናሓለዉ ንኽብሪ መሳፍንቲ በቲ ሓደ ንኽብሪ ሰፊሕ ህዝቢ በቲ ካልእ ብምጸታዊ ኣገላልጻን ብኣሽሙሩን ክገልጹ ተስተውዒሎም እዮም። ጸሓፍቲ ኣብ ጉልታዊ ስርዓት ንመስፍንነት ማዕርግ ዝህቡ ክብርን ምስጋናን እናሰነዩ ዝጽሕፉ እኳ እንተነበሩ፣ እቲ ሓቀኛ ስምዒቶም ግን ሳሕቲ ዝቕልቀል ንሓፋሽ ዝደናገጽ እዩ። እንግሊዛዊ ደራሲ ዊልያም ሼክስፒር ንኣብነት ኣብ መንጎ ጉልታዊ ስርዓት ብምንባሩ ነቲ መስፍናዊ ስርዓት የገልግል ከም ዝነበረ ይንገረሉ። ይኹን እምበር ሼክስፒር ስርሓቱ ክምርመሩ እንከለዉ ንህዝቢ ኣብ ክልተ ርእየት ከፊሉ ብፍላጥ ይኹን ብዘይፍላጥ ንህዝቢ ሓንሳብ ከኽብሮ ሓንሳብ ክዝልፎ ይረአ። ሓደ ሓደ ነቐፍቲ ሼክስፒር ንተራ ህዝቢ የነኣእስ እዩ ይብሉ። ኣብ ድርሰት ሄንሪ ራብዓይ ናይ ጃክ ኬደን ጭካኔ ክገልጽ እንከሎ ነዚ ኣረጋጊጽዎ እዩ። ሼክስፒር ኣብ ጽሑፋቱ ህዝቢ ብቐሊሉ ዝታለል ምዃኑ ኣብ ጁልየስ ቄሳር ዝተባህለ ድርሰቱ እውን ኣንጸባሪቕዎ እዩ። እዞም ነቐፍቲ እዚኦም ነቲ ሽግር ካልእ መበገሲ ወይ ጠንቂ ክህልዎ ከም ዝኽእል ግን ኣይዛረቡን እዮም። ሼክስፒር ንኣህዛብ ብኹሉ ሸነኻቶም ዝነቕሑን ብቑዓትን ገይሩ ኣይሃንጾምን እዩ። ብፍላይ ኣብቲ ዝነበረሉ መዋእል መጨረሽታ 16 ክፍለ ዘመን ናይ ዝነበሩ ኣህዛብ ብፖለቲካ ዘይበሰሉን ዘይተማህሩን ምዃኖም ኣጸቢቑ ይፈልጥ ነይሩ። ይኹን እምበር ሼክስፒር ከይዲ ታሪኽ ንቕድሚት ዝደፍእ እቲ ዓቢ ክፋሉ ሰፊሕ ህዝቢ ምዃኑ ብጭቡጥ ገሊጹ ነይሩ እዩ። ብዘይ ናይ ሰፊሕ ህዝቢ ተሳትፎ ዋላ ሓደ ነገር ንምንቅስቓስ ዘይከኣል ምዃኑ ኣረዲኡ እዩ። ናይ ሼክስፒር ህዝባዊ ኣመለኻኽታ ኣብቲ ዝጽሕፎ ዝነበረ ጽሑፋትን ዝደርሶም ዝነበረ ድርሰታትን ይንጸባረቕ ነይሩ እዩ። ንኣብነት ንምጥቃስ እኳ ኣብ ድርሰት ሄንሪ ሻድሻይ ክፍሊ ሓደ ተጠቓሊሎም ይርከቡ። ኣብ ሪቻርድ ካልኣይን ሪቻርድ ሳልሳይን ናይቶም ክልተ ነጋውስ ውድቀት ምኽንያት ብህዝቢ ስለ ዘይተደገፉ እዩ። ኣብ ጁልየስ ቄሳር ዝተባህለ ተዋስኦ እንተረኣና እውን ጸገም ናይቲ ብሩቶስ ዝተባህለ መስፍን ደገፍ ህዝቢ ዘይምርካቡ እዩ። ኣብ ማርክ ኣንቶንዮ ከምኡ እውን ኣብ ሄንሪ ራብዓይ ሰፊሕ ህዝቢ ኣብ ጎኖም ንምስላፍ ዝለዓለ ናይ ፖለቲካ ተጋድሎ ከም ዘካየዱን ብቐሊሉ ዘይግመት ተጻብኦ ከም ዘጋጠሞምን ኣመልኪቱ ኣሎ። ንህዝቢ ኣብ ዝደለኻዮ ክትጥቀመሉ፣ ኣብ ዘይደለኻዮ ከተነኣእሶ ከም ዘይግባእ እውን ኣንፊቱ ኣሎ። እቲ ዓቢ ሮማዊ ጀነራል ካሪላኖስ ነቲ ሰፊሕ ህዝቢ ኣብ ምጽላእን ምንእኣስን ዝተላዕለ ኣብ ከቢድ ውርደት ወዲቑ ይመውት እሞ ሃገሩ ኣብ ሓዘን ተሸሚማ ክትስንዶ የርኢ። ብሓፈሻ ዊልያም ሼክስፒር ኣብ ሰፊሕ ህዝቢ ዘሎ መሰረት ይኣምን እዩ። ምንጪ ኩሉ ስልጣነ ህዝቢ ምዃኑ ኣረጋጊጹ ጽሒፉ እዩ። ሼክስፒር ብስርሓቱ ብተመራመርቲ ክግምገም እንከሎ ብኣተሓሳስብኡን ኣረኣእይኡን ምስቲ ዝነብረሉ ዝነበረ ዘመን ክነጻጸር እንከሎ ኣዝዩ በሊሕን ንቑሕን ምንባሩ ይግምገም። ንጉልታዊ ስርዓት ማለት ፊውዳል ኣተሓሳስባ ብንጹር ይቃወሞ ነይሩ። ኣብቲ እዋን እቲ ኣብ ሃገረ እንግሊዝ ዝጥጥዕ ዝነበረ ርእሰ ማልነት ንመጻኢ ሓደጋነቱን ሕማቕ ሳዕቤናቱን የመልክት ነበረ። ኣብዞም ስነ ሓሳባት እዚኦም ተውህቦን ፍልጠትን ከም ዝነበሮ ካብ ዝመስከሩ ዓበይቲ ሊቃውንቲ ስነ ጥበበኛታትን ፖለቲከኛታትን ንምጥቃስ ማርክስ፣ ኤንግልስ፣ ጎቴ፣ ፑሽኪን፣ ቪክቶር ሁጎን ካልኦትን ኣድናቖቶም ይገልጹሉ። ናይ ብሉይ ስነ ጥበብ ዘመን ሓቀኛ ደራሲ ነይሩ ክበሃል ከኣ ይከኣል።